መዛዘሚ ቻምፒዮንስ ኤውሮጳ ኣብ መንጎ ነጋውስ ኤውሮጳ ታሪኽ ጥምጥም ሪያል ማድሪድን ሊቨርፑልን ክሳብ ሎሚ ከመይ ነበረ? ክቡራት ተኸታተልቲ ኤሪዛራ ከመይ ቀኒኹም? መቸም ኣፍቀርቲ ኩዕሶ እግሪ ዓለም ብኣንክሮ ክከታተልዎ ጽንሑ ኣብ ኤውሮጳ እቲ ዝለዓለ ደረጃ ዘለዎን ብደረጃ ተኸታተልትን ዕብየት ተሳተፍቲ ጋንታታትን ድማ ብዓለም ደረጃ ኣብ ቀዳማይ ዝስራዕ ውድድር ቻምፒዮንስ ሊግ ኤውሮጳ ጽባሕ ቀዳም ብኣቆጻጽራ ኤርትራ ካብ 10 ድሕሪ ቀትሪ ጀሚሩ ኣብ ከተማ ፓሪስ ኣብ ዝርከብ ስታድዩም ስታድ ደ ፍራንስ መጋርጁ ክዓጹ ምዃኑ ድሮ ፈሊጥና ኣለና። እዚ ግጥም ኣብ መንጎ ኣብ ኤውሮጳ ብዘለዎን ብዝሒ ደገፍትን ኣብዚ ውድድር ዘመዝገቦ ብዝሒ ዓወታትን ኣብ ቅድሚት ዝስራዓ ታሪኻውያን ጋንታታት ሪያል ማድሪድን ሊቨርፑልን ዝካየድ ብምዃኑ ኸኣ ሓደ ካብቲ ህንጡይነት ተኸታተልቲ ሰማይ ይዕሪጉ ዘሎ እዩ። እምበኣር ከስ በዛ ኣጋጣሚ ንታሪኽ እዘን ክልተ ዓርሞሽሽ ጋንታታት ኤውሮጳ ከነወዳድር ክንፍትን ኢና። ሰናይ ምክትታል። ንድሕሪት ተመሊስና ናይዘን ክልተ ጋንታታት ሕሉፍ ታሪኽ ምስ ንውከስ ሪያል ማድሪድ ንጽዋዕ ቻምፒዮንስ ሊግ 13 እዋናት ብምዕዋት ናይ ኩሉ እዋን ዝበለጸ ታሪኽ እትውንን ክትከውንን ከላ ሊቨርፑልን በጊዳ ኣብዛ ጽዋዕ 6 እዋናት ኢዳ ብምንባር ካብ እንግሊዛውያን ጋንታታት ዝበለጸ ታሪኽ እትውንን ካብ ኤሲ ሚላን ብሓደ ጽዋዕ ድሕራ ኸኣ ካብ ኤውሮጳ ኣብ ሳልሳይ ደረጃ ዝስራዕ ብዙሕ ዓወታት ዘመዝገበት ክለብ እያ። እዘን ክልተ ጋንታታት ኣብ ዝሓለፉ እዋናት ነንሕድሕደን 8 ሰዓብ ኤውሮጳውያን ውድድራት ዝተረኸባ ክኾናን ከለዋ ካብዚ ሪያል ማድሪድ 4 እዋናት ክትዕወትን ከላ ሊቨርፑል ከዓ 3 እዋን ዓወታ መዝጊባ እታ ዝተረፈት ሓንቲ ፀወታ ኸኣ ብማዕረ ተዛዚማ። ነዘን ፀወታታት ሓደ ብሓደ ምስ ንድህስስ እዘን ጋንታታት ኣብ ኤውሮጳ ውድድራት ንመጀመርያ ግዜ ዝተረኸባሉ ኣብ ናይ ፍጻመ ፀወታ ዓመተ ውድድር 1980-1981 እዩ ዝነበረ። ኣብዛ ግጥም ድማ ሊቨርፑል 1-0 ብምዕዋት ነዛ ዋንጫ ንሳልሳይ እዋን ክስፍስፍ ዝኽኣለት። ኣጋጣሚ ኮይኑ እዚ ፀወታ ኣብዛ ጽባሕ ነዚ ፀወታ እተእንግድ ፓሪስ ኣብ ዝርከብ ስታድዩም ፓርክ ደስ ፕሪንሰስ እዩ ዝተኻየደ። ሊቨርፑል ከዓ ኣብ መበል 82 ደቂቕ ኣላን ኬነዲ ብዘመዝገባ ታሪኻዊ ሸቶ ነዚ ፀወታ ብምዕዋት ኣብቲ እዋን ዕብለላ እንግሊዛውያን ክለባት ኣብ ኤውሮጳ ናብ ተኸታታሊ 6 ዓመታት ክቕጽላ ክኣለት። ብድሕሪ እዚ ታሪኻዊ ርክብ እዘን ክለባት ናስታ 3 ዕቑዳት ነንሓድሕደን ከይተረኸባ ድሕሪ ምጽናሕ ኣብቲ ፔፕ ጓርዲዮላ ኣደናቒ ዝኾነት ጋንታ ኣብ ዞባ ካታሎንያ ብምህናጽ ንባርሴሎና ብዘደንቕ ኣገባብ ቻምፒዮንስ ሊግ ዘዓወተሉ ዓመተ ውድድር 2008-2009 ኣብ ዙር 16 ዳግም ዝተረኸባ። ኣብዚ ናይ ክልተ እግሪ ግጥም እታ ብመቐናቕንታ ባርሴሎና ኣብ እስጳኛ ፍጹም ተንበርኪኻ ዝነበረት ሪያል ማድሪድ ኣብዚ ግጥም ነታ ብራፋ ቤኒተዝ እናተመርሐት ጽቡቕ ምንቅስቓስ ተርኢ ዝነበረት ሊቨርፑል ዝበቅዕ ብቕዓት ሒዛ ይቀረበትን። ከም ውጽኢቱ ኸኣ ኣብ ማድሪድ ኣብ ዝተኣንገደ ቀዳማይ እግሪ ሊቨርፑል ዮሲ ቤንሃዩን ብዘመዝገባ ሸቶ መሪሓ ናብ ግጥም ካልኣይ እግሪ ኣብ ሜዳ ኣንፊልድ ኣምርሐት። ኣብዚ ካልኣይ ርክብ ከዓ ኣብ ቅድሚ ደገፍታ ንማድሪድ ስቴቨን ጀራርድ 2 ሸቶታት ፈርናንዶ ቶረዝን ኣንድሪያ ዶሴናን ድማ ሓንቲ ሸቶ ኣብ ዘመዝገቡሉ ንማድሪድ ብናይ ክልተ እግሪ ውጽኢት 5-0 ብምዕናው ናብ ዓዳፋነ ወጣ። ማድሪዳውያን ነዚ ዝሕፍር ውጽኢት ኣብ ስኖም ነኺሶም ግዜ ይጽበይሉ ኣብ ዝነበሩኤን እዘን ጋንታታት ኣብ ውድድር ቻምፒዮንስ ሊግ ዓመተ 2014-2015 ብፈለምኡ ኣብ ናይ ምድብ ፀወታታት ኣብ ሓደ ምድብ ዝተደላደላ። እዚ እዋናት ሪያል ማድሪድ ብክርስቲያኖ ሮናልዶ እናተመርሐት ኣብቲ ዝለዓለ ጥርዚ ብቕዓት ዝነበረትሉ እዋን ብምንባሩ ኸኣ ናይ ቅድሚ 5 ዓመታት ውርደታ ንኽድብስ ዝበለጸ ግዜ ነበረ። ኮይኑ ድማ ኣብዚ ናይ ክልተ እግሪ ውድድራት ኣብቲ ኣብ ሜዳ ኣንፊልድ ዝተኣንገደ ቀዳማይ እግሪ ካሪም ቤንዜማ 2 ክርስቲያኖ ሮናልዶ ኸኣ ሓንቲ ኣብ ዘመዝገቡሉ ኣጋጣሚ ንሊቨርፑል ኣብ ቅድሚ ደገፍታ 3-0 ኣዋረደታ። ኣብቲ ካልኣይ እግሪ ናብ ዝቐጽል ውድድራት ኣውዲዕካ ምሕላፍ ኣረጋጊጻ ዝነበረት ሪያል ማድሪድ ኣብ ሜዳ በርናቡ ካሪም ቤንዜማ ብዘመዝገባ ሓንቲ ሸቶ ተሓጊዛ
1-0 تعوتت نت أب رئيس ليفربول زنبر حنخا بخفيل كتفد خالت ريال مدريد بليفربول زوردا سعرتات ملو بملو كتملس جنا خلت عمتات كتصبه نبرا إذن كلت تاريخيان كلبات أوروبا عم معصو وددر تشامبيونز ليج عمت وددر كلتشان 17 كلتشان 18 داقم نزات صوا ناب كتم أن مقعز تفالما إذا أزيوم تذكرت زخونو فتصامتا سنيدو زتزازمة تاريخ وركب أتقاند زذكرلو اسبانياوي تخلخلاي ريال مدريد زنبره سيرجيو راموس نتا أبت أوان أب أزيو زتأمامن بقعت زنبره ግብፃዊ መሐመድ ሳላህ ኮነይሉ የዳው ሓሊኹ በመምናህ ካብ ጸወታ ዘሰናበተሉ ፍጻሜ እዩ በዚ ፍጻሜ ኣመና ዝሰንበዱ ሊቨርፑላውያን ብፍላይ ሓላው ልዳቶም ብዝገበሮም ኣዕነውቲ ጌጋታትን ጋረዝ ቤል ብዘመዝገበ ኣዝያ ኣደነቕት ሸቶን 3-1 ተረቲዖም ካብዚ ውድድር ብሩር መዳልያ ጥራይ ሒዞም ክፋነው ተገደሉ ድሕርዛ ጸወታ ኸ ሊቨርፑል ኣገዳስነት ብቑ ሓላው ልዳብ ብምግንዛብ ንብራዚላዊ ናይቲ እዋን ዝበለጸ ሓላው ልዳብ ፕሪምየር ሊግ ንኽትዕድግ ተራየት ድሕርዚ ጸወታ እዘን ክልተ መተሃላልኽቲ ክለባት ነንሕድሕደን ማዕረሰ 3 ዓወት በመምዝጋቤን ኣብ ናይ ዝሓለፈ ዓመተ ረብዒ ፍጻሜ ቻምፒየንስ ሊግ ዓመተ ውድድር 2020-2021 ዳግም ንኽራኸባ ዕጫ ዝወደቐ ኣብዚ ብሰንኪ ለበዳ ኮቪድ-19 ኣብ ዕጹብ ሜዳታት ዝተኻየደ ግጥማት ኣብ ቀዳማይ እግሪ ሜዳ ሳንቲያጎ በርናቡ ይሕደስ በመንባሩ ሪያል ማድሪድ ኣብ ካልኣይ ሜዳ አልፍሬዶ ዲ ስቴፋኖያ ንሊቨርፑል ዝዓደመት ኣብዚ ግጥም መንእሰይ ብራዚላዊ ቬኒሲየስ ክልተ ሾቶታት ኣብ ዘመዝገበሉን ማርኮስ አሰንሲዮ ድማ ሓንቲ ኣብ ዝደገመሉ ሪያል ማድሪድ 3-1 ብምዕዋት ንኻልኣይ እግሪ ኣተኣማማኒ ዝኾነ ውጽኢት ከተመዝግብ ካለት ሊቨርፑል ኣብ ተሓደ ሰሙን ጸኒሑ ኣብ አንፊልድ ዝተኣንገደ ካልኣይ እግሪ ጸወታ ኣብ ሜዳ ዝኾነ ሾቶ ከተመዝግብ ብዘይምኽኣላኻ እዚ ጸወታ እቲ እንኮ ሾቶ ዘይተራዮን ብማዕረዝ ዝተዛዘመ ግጥም ብምዃን 0-0 ተዛዘመ ሪያል ማድሪድ ከዓ ኣብ ዝጥምጥም ናይ ዘንጋንታታት ዝለዓለ ዓወታ ብምምዝጋብ ላዕለዋይ ኢድ ክትሕዝ በቕዓት እዚ ኣብ ዓለም ዝዓበየ ዝኾነ ውድድር ናይ 2021-2022 ካላንደሩ ድሕሪ 124 ጸወታታትን 379 ሾቶታትን 3 ተኣምራታዊ ካብ ስዕረት ምምላስ ናይ ሪያል ማድሪድን ብግጥም ንዋንጫ ጽባሕ ቀዳም ክዛዘም እዩ እዘን ንጽዋዕ ቻምፒየንስ ሊግ ኣብ ሞንጎን 19 ግዜ ተቐባቢለናላ ዘለዋ ጋንታታት ከዓ ነዚ ድምር ናብ 20 ኸደይወን ማድሪድ ያ ንመበል 14 ግዜ ነዛ ዋንጫ ብምስፍሳፍ ነታ ካልእቲ ኮይና ብሸውዓተ ዓወታት ትስዕባ ዘላ ኤሲ ሚላን ብዕጽፈት መርሓ ዋላስ ሊቨርፑል ያ ንሻብዓይ ግዜ ብምዕዋት ታሪኽ እንግሊዛውያን ጋንታታት ከተድምቕ ጽባሕ ምሸት ስታድ ደ ፍራንስ ዝምልሶ ሕቶ ኸውን እዩ ተዓዘብትናኸ ኣየነይቲ ክለብ ኢኹም ክትዕወት ትግምቱ ግምታትኩም ኣብ ቦታ ርእይቶ ከተስፍሩኻ ክንጽበይና ብሓፈሻ ግና ንታሪኽ ዘን ጋንታታት ዝምጥን መሳጥ ግጥም ክኾነልና እናተመነና ንፍለየኩም ኣዳላዊ ቶማስ በርሀ ምስ ኣቕራቢ ሙሴ ግርማጽዮን ብምዃን ኢና ሰናይ መዓልቲ